በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንገዲ ባህታውያን ምዕራፍ 12 ናይ ንጉሆ ጸሎት ምስ ገበርካ ጸሎት በዚ ዘብቅዕ አይምሰልካ። ጸሎት ጌርካ ምስ ወዳእኻ ነዚ ናይ ጸሎት ሃዋህው ወይ መንፈስ ክትዕቅቦ ይግባእ። ዋላ ኣብታ መዓልቲ ብዙሕ ደስ ዘየብል ነገራት ይግጠንካ ናይ ጸሎት ሓሳባትካ ዓቅቦ። ነዚ ክንገብር ዝሕጉዝና ብዙሕ ሜላታት ኣለዉ። ንኣብነት ጳጳስ ቴኦፎን ባህታዊ ከምዚ ኢሉ ይምዕደና። ኣብ ናይ ዳዊት መዝሙራት ብዙሕ ሓጸርቲ ጸሎታት ኣለዉ። ስለዚ ካብ መዝሙረ ዳዊት ደስ ዝብላን ሓጸርቲ ናይ ጸሎት ሓረግ ምረጽ። ንኣብነት ኦ እግዚአብሔር ንሓገዘይ ቀልጥፍ ንጹህ ልቢ ፍጠረለይ ኦ ጎይታ ንስኻ ብሩኽ ኣምላኽ ኢኻ። ዝኣመሰሉ ጸሎታት መሪጽና ኣብቲ ናይ መዓልታዊ ንጥፈታት ክንደግመን ንኽእል። ነዚአን ጸሎት ክንጽልየን እንከለና ኣብ ጥቓና ሰባት እንተሃልዮም ትሕት ብዝበለ ድምፂ ወይ ብስቕታ ኣብ ኣእምሮና ብምድጋም ንጽልየን። በይንና እንድሕር ኮይና ድማ ዓዊልና ነቲ ዘሎ ከባቢ ብዘይርብሽ መልክዕ ክንጽልየን ንኽእል። ንዝረኸብናዮ ኣጋጣሚ ንጠቀመሉ። ኣባስ ንሃሉ ኣብ ሊፍት፣ ኣብ ናይ ስራሕ ዕረፍቲ፣ ኣብ ናይ ሻሂ ሰዓት፣ ኣብ ዝተረኸበ ኣጋጣሚ ሕልናና ብምእካብ ነተን ቃላት ብምዝካር ኣድህቦና እውን ኣብተን ንደግመን ሓረግ ጸሎት ጌርና ንጸሊ። ከምዚ ብምግባር እውን ክሳብቲ ኣብ ገዛና ኣቲና ቅድሚ ሰዓታት ድቃስ እናቕርቦ ጸሎት ሕልናና ብናይ ጸሎት መንፈስ ተዓቂቡ ይጸንሕ። መዓልታ እውን ንኣምላኽ ክብሪ ብምሃብ ተወሲና ትሓልፍ። ኣብ ናይ ምሸት ጸሎትና እውን መጽሓፍና ሒዝና ብምጽላይ ብዝበለጸ ጸሎት ክነቕርብ ንኽእል። እዚ ልማድ እዚ ብፍላይ ነቶም ብሕቱ ዝበለ ግዜ ብቐሊሉ ክረኽቡ ዘይክእሉ ሰዓታት ስርሖም ወይ መዓልታዊ ንጥፈታቶም ብበዝሒ ሰባት ዝተተሓዘ ሰባት ሓጋዚ እዩ። ምክንያቱ እዚ ሜላ እዚ ቦታ ግዜ ብዘይገድስ ኣብ ዝኾነ ቦታን ኣብ ዝኾነ ግዜን ክንጥቀመሉ ንኽእል። ከባቢያዊ ጸጥታ እኳ እንተዘይረኸበ ነዚ ሜላ ኣብ ግብሪ ብምውዓል ግን ውሽጣዊ ሰላም ክረክብ ይኽእል። ነዚ ጸሎት ብዘይምቁራጽ ደጋጊምካ ምጽላይ የድሊ። ነዚ ምስ እንገብር እቲ ጸሎት ሓይሊ ይህልዎ። ሓሳብና እውን ኩሉ ግዜ ብናይ ጸሎት መንፈስ ተገዚኡ ይውዕል። ዓሳታት ባሕርን ኣዕዋፍን ንመልከት። ኣዕዋፍ ክነፍራ እንከለዋ መንገብገብ ከየዕረፋ ደጋጊመን ብምንቅስቓስ ይነፍራ። ዓሳ እውን ኣኽናፉ ደጋጊሙ ብምሕንባስ ይንቀሳቐስ። ኣዕዋፍ ኣብ ልዕሊ ሰማይ እንዳነፈራ እንከለዋ ምንፋር ኣብ መንጎ እንድሕር ኣቋሪፀን ናብ መሬት ይወድቃ። ዓሳ እውን ምሕንባስ እንተ ኣቋሪጹ ናብ ድቕድቕ ጸልማት ትሕቲ ማይ ይኣቱ። ኣብ ናይ ጸሎት ጉዕዞ እውን ከምኡ እዩ። ጸሎትና ደጋጊምና እንድሕር ዘየብፂሕናዮ ሓደጋ ከጋጥመና ይኽእል። ስለዚ ከይሰልከኻ ኣብ ሰዓት ኣብ መዓልቲ ጸሎት ግበር። ዝሕቱል ኣይትኹን። ብዛዕባ ጽባሕ እውን ኣይትጨነቕ። ማቴዎስ 6:34 ጥርጥር እውን ኣይሃልውኻ። እንታይ ደኣ ጥራይ ስቕ ኢልኻ ጸሊ። ኣብ ግዚኡን ኩሉ መልሲ ክትረኽበሉ ኢኻ። ካብ ጸሎት ግና ኣይተቋርጽ። እስከ ንኣብርሃም ጠመቶ እግዚአብሔር ኣምላክ ካብ ህዝብኻ ተፈለ ኣነ ናብ ዘርኤካ ቦታ ኪድ ምስ በሎ ብዙሕ ኣይተመራመረን። እታ እግዚአብሔር ዝሃበኒ ሃገር ከመይ ትመስል? ኣብኡ እንታይ ኣሎ? ለምለም ድያ? ማይ ኣለዋ ድዩ? ወዘተ ኣይበለን። ጎይትኡ እግዚአብሔር ምስ ኣዘዞ ብቐጥታ ናብቲ ዝተባሃለ ቦታ ኸደ። ከም ኣብርሃም ግበር። ናቱ ኣሰር ሰዓብ። ኣብርሃም ኩልቲ ናቱ ዘበለ ምስኡ ተማሊእዎ። ንስኻ እውን ከምኡ ግበር። ኩልንትናኻ ምሳኻ ተማልእ እዩ። ገለ ኣብ ድሕሪት ኣይትግደፍ። ምክንያቱ ኣብ ድሕሪት ዝገደፍካዮ ዘበለ ኩሉ ናብታ ጣዖት ዝምለኸላ ድሕሪት ዝገደፍካያ ቦታ ክምልሰካ እዩ። ንኖህ እውን ዘክሮ። ንሱ ነታ መድሓኒት ዝኾነት መርከብ ክሃንጽ 120 ዓመት ወሲዱሉ። ንነፍሲ ወከፍ ጣውላ በቢ መስርዑ ተጠንቂቑ እንዳለገበ ነዊሕ ግዜ ወሲዱ መርከቡ ሃነጸ። ንስኻ እውን ከምኡ ክትገብር ይግባእ። ንዕቤትካ ነፍስኻ ዘገልግለካ ነፍሲ ወከፍ ጣውላ ኣክብ። ብትዕግስትን ስቕታን እውን ምህናፅ ገዛእ ርእስኻ ጀምር። መዓልታዊ ኣብ ምህናፅ ድሕነትካ ተሳተፍ። ብዛዕባ ኣብ ከባቢኻ ዘሎ ነገራት ኣይትገደስ። ዘክር እሞ ኣብ ገጽ ምድሪ እኮ ብዘይካ ኖህ ካልኦት ኩሎም ዓልዮም ነይሮም። ኖህ ጥራይ በይኑ ምስ ኣምላኽ ተመላለሰ። ዘፍጥረት 6:9 መርከብ ምስ ሃነፀ እውን ኣብታ ውፅኢት ፃዕሩ ዝኾነት መርከብ ብዙሕ መዓልትታት ገበረ። ኣብ ዝነውሕ ግዜ
ንዝነበረ ጫዕጫዕ ጸልማትን ማዕበላትን ክጻወር ነይርዎ። ናብ ጥዑም ኣየር ክሳብ ዝወፅእ እውን ተጻዊሩ ሓለፎ። ናብቲ ነፋሱ ጥዑም ዝኾነ ቦታ ምስ ወፅአ እውን ንኣምላኽ መሰዊኢ ሃነጸሉ። ቅዱስ ዮሃንስ ኣፈወርቅ ነቲ ኖህ ዝተዓገሶ ኩሉ እንድሕር ተዓጊስካን በታ ጸባብ ኣፍ ደገ እውን እንድሕር ተመላሊስካን እቲ ጥዑም ነፋስን መሰውእን ኣብ ውሽጥኻ ክትረኽቦ ኢኻ። ከምቲ እግዚኣብሔር ዝኣዘዘካን ኩሉ ነገር ከምኡ ግበር። ዘፍጥረት 6:22 ካብቲ ዘለኻዮ ናይ ስጋዊ ፍትወት ዓለም ኣውፂኡ ናብ ምልእተ መንፈስ ቅዱስ ዘለዎ ህይወት ዘሰጋገረካ ቢንቶ ብጸሎት እናተጸመምካ ህነጾ። ኤፌሶን 6:17 እቲ ሓደ ንሱ ኮይኑ ጎይታ ዝኾነ ኣብ ልብኻ እንድሕር ሰፊሩ ኩልቲ ፍትወታት ክጠፍእ እዩ። ቅዱስ ባስልዮስ ዓቢ ንሱ ንኩሉ ዓለም ብኢዱ ስለዝሓዞ ነቲ ናትካ ህይወትን ዓለምን እውን ውሕስ ክገብረልካ እዩ። ንሱ ባዕሉ ክሕልወካ እዩ። ንጸሎት ክስነዮ ዝግባእ ኣካላውን ኣእምራውን ምድላዋት ንጸሎት ከምቲ ኣቐዲምና ዝገለጽናዮ ጌርና እንዳጸለና ከነስና ንስጋዊ ኣካላትና ብዘይልጓም ምሕዳግ ግና ጽቡቕ ኣይኮነን። ኣካል ዘይጭነቐሉን ልቢ ዘይጉየሉን ጸሎት ዳርጋ ከምዘይ ግዚኡ ዝተወለደ ናጸላ ህፃን እዩ ይብል ቅዱስ ይስሐቅ ሰሪያዊ። ምክንያቱ ከምዚ ዓይነት ጸሎት ነፍሲ ዘይብሉ ጸሎት እዩ። ከምዚ ዓይነት ጸሎት ኣብ ውሽጥኻ ርእሰ ብቕዓት ዝጾረት ትዕቢት እውን ንልባ መሊእዋ ኣሎ። ስለዚ እውን ንገዛእ ርእሳ ሓንቲ ካብቶም ጣውዒት ጥራይ ዘይኮነትሲ ሓንቲ ካብቶም ሕርያት ጌራ እውን ትሓስብ። ማቴዎስ 22:14 ሱር ናይ ብዙሕ ጌጋ ስለ ዝኾነት ከምዚ ዓይነት ጸሎት ተጠንቀቑ። ልቢ ኣብ ስጋዊ ነገራት እንድሕር ተቆሪኑ መዝገብና እውን ኣብ ስጋዊ ነገራት ጥራይ ተኣሲሩ ክተርፍ እዩ። እቲ ዘገርም እውን በዚ ስጋዊ ሓሳብካ ንሰማየ ዝበጽሐካ ኮይኑ ይስምዓካ። ብኸምዚ ኣግባብ ትሕጐስ እንድሕር ኮንካ ሓጐስካ ርሑስ እዩ። ገዛእ ርእስኻ ስለዘይትገትእ እውን ብስምዒት ትዛረብ። ብቤተ ክርስቲያን መምህር ክትከውን ከይመደበትካ እውን ንኻልኦት ከተምህር ክትግስጽን ክትቅይርን ትፍትን። ንመጽሓፍ ቅዱስ ድማ ብስጋዊ ሓሳባትካ ክትርጉም ትፍትን። ሰባት ክጻረሩኻ እንከለዉ ድማ ትቁጣዕ። ነቲ ናትካ ሓሳባት ከተረጋግጽ እውን ኣብ ውዕውዕ መጎት ትሳተፍ። እዚ ኩሉ እውን ገዛእ ርእስኻ ስለዘይገታእኻ ንልብኻ እውን ስለዘይ ሓተትካ እዩ። ሓቀኛ ሓጎስ ሰላማውን ቀጻልን እዩ። ሐዋርያ ቅዱስ ጳውሎስ እውን ኩሉ ግዜ ክንሕጎስ ይምዕደና። ቀዳማይ ተሰሎንቄ 5:16 ሓቀኛ ሓጎስ ካብ ንብዓት ይምንጩ። ልቢ ብውሽጣ ክትነብዕ እንከላ ሓጎስ ይርከብ። ንሳ ባዕላን ኩሉ ዓለምን ካብ ሓቀኛ ብርሃን ኣምላኽ ምጽንናዕ ክረኽቡ እዮም እሞ ብፁዓን እዮም። ማቴዎስ 5:4 ኣቶም ሕጂ እትበኽዩ ክትስሕቁ ኢኹም እሞ ብፁዓን ኢኹም። ሉቃስ 6:21 ስለ ዝበለ ጎይታ ሓቀኛ ሓጎስ ስንኻ ፍሽኽ ብምባል ዝግለጽ ኣይኮነን። ሓቀኛ ሓጎስ ኣብ ደበስ ዝርከብ ሓጎስ እዩ። ልቢ ንምሕረት እግዚኣብሔር ምስ ተረድአትን ናይ ገዛእ ርእሳ ደኽመት ድማ ምስ ኣስተውዓለትን ሽዑ ካብ ማዕሙቕ ልቢ ሓጎስ ይፍልፍል። ሓደ ነገር ግን ኣስተውዕል፣ ሓሳቡ ኣብ ምድራዊ ነገር ዝገበረ ሰብ እውን ክሕጎስ ይኽእል እዩ። ኮይኑ ግና ሓሳቡ ኩሉ ግዜ ዝቀያየር ብስጋዊ ነገር ኣዝዩ ዝሓዝን ዝቁጣዕን ዝርበሽን እውን እዩ። ዝሓስቦ ስጋዊ ነገራት ምስ ዘየማልእ እውን ኣዝዩ ይጉሂ። ስለዚ ንገዛእ ስጋኻ ብጾም ቅፅዕያ፣ ኣካላትካ እውን ግታእ፣ ልሳንካ እውን እሰራ። በዝሒ ዘረባ ጾሮ ጸሎት እዩ። ወሓዚ ዘረባ ንቓላት ጸሎትካ ከዓግቶ ይኽእል። ስለዚ እውን ኢና ኣብ መዓልቲ ፍርዲ ንኹሉ ዘይጠቅም ዘረባ ጸብጻብ ክንህበሉ ኢና ዝብል ማቴዎስ 12:36 ንገዛኻ ብጽሬት ክትሕልዋ እንድሕር ደሊኻ ዶሮና ተሰኪንካ ኣብ ኣፍ ደገ ገዛኻ ኣይተእትወን። ስለዚ ልብኻ ብንጽህና ምእንቲ ክትዕቅባ ብዛዕባ ሕሉፍ ህይወትካ ብምዕላል ዘይጠቅም ዘረባ ብምዝራብ ኣይተርክሳ። ካብ ኮንቱ ዕላል፣ ካብ ሓሜትን ካብ ወዛ ፈዛዛን ረሓቕ። ምዕራፍ 13 ይቕጽል። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።